ወግዒ ፖለቲካ። ሰብ ንሰብ ንኸጥፍእ ፈለማ እቲ ካልእ ትሕቲኡ ምዃኑ ክኣምን ኣለዎ። ብኮሜድያን ባስም ዮስፍ። ግብጻዊ ተዋሳኣይ ዋዛ ኮሜድያን ባስም ዮስፍ ኣብ ዓዱ ዶክተር መጥባሕቲ ልቢ እኳ እንተነበረ፣ ኣብ ምልዕዓል ጽድያ ዓረብ ብዝነበረ ምንቅስቓስ ፖለቲካ ናይ ገዛእ ርእሱ መደብ ወይ ሾው ብምጅማር፣ ኣብ ልዕሊ እቲ መንግስቲ ዝቐንኡ ፖለቲካዊ ትሕዝቶታት ዘለዎም መደባት ብምቕራቡ ምፍርራሕን ጸቕጥን ምስ በዝሖ ናብ ኣሜሪካ ተሰዲዱ። ዋዛ ወይ ኮሜዲ ኣብ ምስራሕ ይርከብ። ኣብ ቃዛ ብዝተኸስተ ኩነታት ኣብዚ ቁሩብ እዋናት ብዝህቦም ዘሎ ርእይቶታት ህቡብነቱ ሰማይ ኣሪጉ ይርከብ። ኣብ ዝተፈላለዩ ቴሌቪዥናት እናቐረበ ድማ ቃለ መሕተት የካይድ፣ መደረታት እውን የስምዕ ኣሎ። ንሎሚ ኣብዚ ቁሩብ እዋናት ኣብ ኢንድያ ቱደይ ተዓዲሙ ኣብ ህንዲ ዘቕረቦ መደብ ኣገዳሲ ትሕዝቶ ኣለዎ ኢልና ስለ ዝኣመንናሉ፣ ንቐንዲ ካብ ትሕዝቶታቱ ናብቲ መደረ ተርጒምና ነቕርበልኩም ኣለና። ምክትታልኩም ኣይፈለየና። ጥሜት ናይቶም እኹል መግቢ ዘይምገቡ ህዝቢ ባጋሊ ዓሌት ህንዲ ምስ ናይቶም ጽጋብ ግሪኻውያን ክነጻጸር ትርጉሙ ዘይብሉ ኣገዳሲ ዘይኮነ ዛዕባ እዩ። እዚ ዊንስተን ቸርችል ብዛዕባ ኣብ 1943 ኣብ ባንጋል ብዝተኸስተ ዓጸቦ ብሚልዮናት ህንዳውያን ምሟቶም ዝገልጽ ዜና መልሲ ንምሃብ ዝተዛረቦ እዩ። ቸርችል ብተወሳኺ ከምዚ ክብል ተዛሪቡ ነበረ። ኣብ ልዕሊ ቀያሕቲ ህንዳውያን ኣሜሪካ ወይ ኣብ ልዕሊ ጸለምቲ ኣውስትራላውያን ዓቢ ጌጋ ተፈጺሙ ኢለ ኣይኣምንን። ጌጋ ተፈጺሙ እዩ ኢለ ዘይኣምነሉ ምኽንያት ድማ፣ ኣብ ዓለም ድልዱልን ሓያልን ዓሌት ምስ ብልሑን ብሉጽ ኣተሓሳስብኡን ናብኦም ከይዱ ቦትኦም ወሲዱሎም ኢለ ስለ ዝኣምን እየ ብምባል ተዛሪቡ ነበረ። ብሓፈሻ ክረአ ከሎ፣ ኣብ ብዘሎ ታሪኽ ደቂ ሰብ ምስ ስቓይ፣ ቃልሲ፣ ጭካነ፣ ዘይፍትሓውነት ዝተኣሳሰረ ታሪኽ እዩ ዘለዎም። እቲ ታሪኽ ካብ ዝተፈላለዩ ክፋላት ዓለምን ኣብ ዝተፈላለየ ዘበን ካብ ዝተፈጸመ ዝመጸ ክኸውን ይኽእል እዩ። እንተኾነ ዳርጋ ኩሎም ተመሳሳሊ ታሪኽን ዛንታን እዩ ዘለዎም። እቲ ታሪኽ ግን በቲ ጸሓፊኡን በቲ ወናኒኡን ንዕኡ ብዝጥዕምን ብዝምዝምዝን እዩ ዝንገር። ዊንስተን ቸርችል ንዓባይ ብሪጣንያ ጀግና እዩ ነይሩ። ኣብ ብሪጣንያ ካብ ዝተፈጥሩ ሰባት እቲ ዝሓየለ ተባሂሉ እውን ብብዙሓት ብሪጣንያውያን ይንገረሉ እዩ። እንተኾነ ከም በዓል ህንዲ ዝበሉ ብብሪጣንያ ዝተገዝኡ ኣህዛብ ቸርችል ዓሌታዊ ገዛእን ኸፋፋሊ ጸላእን እዩ። ብተመሳሳሊ ኣብ ዘሎ ታሪኽ ዓለም ብዙሓት ኤውሮጳውያንን ኣሜሪካውያንን ፖለቲከኛታት፣ መራሕቲ ወተሃደራውያን ኣዘዝትን ከም ቸርችል ተመሳሳሊ ኩነታት እዩ ዘለዎም። በቲ ሓደ ታሪኽ ንሓደ ጉጅለ ጀግንኡ ክኸውን እንከሎ፣ በቲ ሓደ ታሪኽ ድማ ዘሳቕይ ገዛኢ እዩ። እንተኾነ እቲ ታሪኽ በቶም ዓብለልትን ገዛእትን እምበር በቶም ዝተገዝኡን ዝተዓመጹን ኣይኮነን ዝጸሓፍ። ኣብ መላእ ታሪኽ ዓለም ብተደጋጋሚ ዝፍጸም ተግባር እንተሃልዩ፣ ደቂ ሰብ ንኻልኦት ደቂ ሰብ ምቕታል እዩ። ሰባት ንኸምኦም ዝበሉ ሰባት ንምግዛእ፣ ባርያ ንምግባር ምምዝማዝን ዝመልአ ታሪኽ ደቂ ሰብ እዩ ዘለና። ብኣበሃህላ ፍልቀተ ሰብ ወይ ኢቮሉሽን፣ ንሕና ደቂ ሰብ እንስሳታት ኢና። እንተኾነ እንስሳ ከም ዝኾንና ክስምዓና ኣይንደልን ኢና። ንግሆ ብድድ ብምባል ንኸማይ ሰብ ክቐትል ኣይመድለየንን፣ ምኽንያቱ ኣነ እንስሳ ኣይኮንኩን ከምኡ ዝገብር፣ ኣነ ወዲ ሰብ እየ። ኣነ ካብ እንስሳ ዝፍለ ምዕቡል ኣተሓሳስባ ዘለኒ ሰብ እየ። ክቐትል ዝግብኣኒ ፍትሓዊ ወይ ርትዓዊ ምኽንያት ምስ ዝህልወኒ ጥራይ እዩ። ስግኣት ምስ ትኾነኒ ወይ ሓደጋ ትፈጥረለይ እንተኾይንካ ወይ ድማ ክንድቲ ኣነ ዝኾንክዎስ ምሉእ ሰብ ዘይትኸውን ጥራይ እየ ዝቐትለካ ንብል። በዚ ድማ እዩ ኣብ እዋን ናዚ ኣይሁዳውያን ኣናጹ ተባሂሎም። ከምኡ እንተዘይከውን ንሰብ ኣብ ናይ ጋዝ ፎርኖ ክትጥጥቕ ቀሊል ኣይምኾነን። እንተኾነ ግን ን10 ዋላ 100 ዋላ ሚልዮናት ኣይሁድ ኣብ ፎርኖ ምጥጣቕ ከቢድ ኣይኮነን፣ ምኽንያቱ ኣናጹ እየን። ምኽንያቱ ኣናጹ ትሕቲ ሰብ እንስሳታት እዮም። እምበኣር ንሰባት ክትቅጥቅጦም፣ ክተሳቕዮምን ከም ባሮት ክትገዝኦምን እንተደሊኻ፣ ፈለማ ከም እንስሳ ክትሓስቦም ኣለካ። ወይ ማዕረ ሰብ ምዃኖም ክትኣምን ትጽገም ኣሎካ። ንሰብ ከማኻ ወይ ማዕሬኻ ሰብ ከም ዘይኮነ ክትኣምን ዝቐልል ረቋሒታት፣ ሕብሩ፣ ድሑር ባህሊ ርኢኻ እዚኦም ትሕተይ እዮም የብለካ። ኣልዕል ኣቢልካ ንብዘሎ ሕብረተሰብ ብዓጸቦ ክትውድኦምን ክትቀትሎምን ኣይከኣልን እዩ። ፈለማ ክነብሩ ዘይግብኦም እዮም ኢልካ ክትኣምን ኣለካ። ምቕታል ንደቂ ሰብ ኣዝዩ ከቢድ እዩ፣ ግን እቲ ቀሊል ዝገብሮ ምኽንያት ካብቲ ካልእ ልዕልና ምስ ዝስምዓካ፣ እቲ ዘሎካ ደረጃ ምዕባለ ልዑል እዩ ኢልካ ምስ ሓሰብካ እዩ እቲ ምቕታል ቀሊል ዝኸውን። ብሓጺሩ ደቂ ሰብ ሓንቲ ነገር ጥራይ እዮም ብተደጋጋሚ ዝገብሩ፣ ንሱ ድማ ንኻልኦት ሰባት ምጭኳን ወይ ምጥፋእ። ኣብ ብዘሎ ታሪኽ ደቂ ሰብ ንኸምኦም ሰብ ክቐትሉ ዝጅምሩ እቶም ካልኦት ጌጋ ሃይማኖት፣ ጌጋ ሕብሪ፣ ጌጋ ዓሌት ኣለዎም ኢሎም ስለ ዝሓስቡ እዩ። እንተኾነ ዋላ ነቶም ከምኦም ዝኣመሰሉ ተመሳሳሊ እምነት ዘለዎም ሰባት ንኸምኦም ሰባት ምኽንያት እናደለዩ ክቐትሉ ይረኣዩ እዮም። ሰባት ንዝገብርዎ ተግባር ዝበለጸ ነገር ይገብር ከም ዘለዉ ገይሮም እዮም ዝኣምኑ። ድሕሪ ካልኣይ ውግእ ዓለም ውድብ ሕቡራት ሃገራት ምስ ተመስረተ፣ ሓድሽ ኣህጉራዊ ሕጊ ሰብኣዊ መሰላት ምስ ወጸ፣ ኣህጉራዊ ናጽነት ክእወጃ ምስ ተሓድጋን ምንቅስቓስ ሰብኣዊ መሰላት ቃልሲ ማዕርነትን ብልጽግናን ክግበር ምስ ተፈቕደን፣ ደቂ ሰብ ናብ ዝሓሸ ኣተሓሳስባ ዘለዎ ፍጥረት ክንሰግር ኢና ኢሎም ሓሲቦም ነበሩ። እቲ ኣብ ዝሓለፈ ዝተረኣየ ጭቆና ኣይክድገምን እዩ ዝብል ናይ ብዙሓት ትጽቢት ነበረ። ሰባት ድሕሪ ሕጂ ድሑራት ኣይኮናን። ኣብ ዘመነ ጸልማት ኣይኮናን ንነብር ዘለና። መግዛእቲ፣ ዓሌታውነትን ዘይፍትሓውነትን ስዒርናዮ ኢና። ኣብ መወዳእትኡስ ዝሓሸ ብምግባር ናይ ብሓቂ ሰባት ኮይንና ኢና ኢሎም ሓሰቡ። እንተኾነ እቲ ጭካነ ብኻልእ መልክዕ ክቕጽል ተራእየ። እቲ ሰባት ንኻልኦት ሰባት ዝፍጽምዎ ግፍዒ ርትዓዊ ንምግባሩ ርትዓውነት ዘልበሰ ምኽንያት ሓሰው ክብሉ ተራእዩ። ኣብቲ ቀደም እቲ ካባና ርሒቑ ዝግበር ዝነበረ እንፈልጦ ኣይነበርናን። ነባሪ ጥንታዊ ኣቴንስ ወይ ሮም እንተነይርካ፣ ኣብ 1600 ዓመተ ምህረት ኣብ ስፔን ወይ ፖርቱጋል ትነብር እንተነይርካ፣ ወይ ኣብ 1800 ኣብ ኢንግላንድ ወይ ፈረንሳ ትነብር እንተነይርካ፣ ኣብ ትሕቲ ናይዞም ሓጸይነታት ዝበለጸ ህይወት ክትሕልፍ ትኽእል ነይርካ። እንተኾነ እዚ ብሉጽ ህይወት ብዋጋን ደምን ምዝመዛን ናይቶም ካልኦት ህዝብታትን ሃገራት ዝመጽእ ዝነበረ እዩ። እቶም ናይዚ ፍረ ኣስተማቒሮም ጽቡቕ ዝነብሩ ዝነበሩ ህዝቦምን ካብቲ እቲ መዝማዝን ዓማጽን ዝነበረ ሃገራት ኣዝዮም ርሒቖም እዮም ነይሮም። እቲ ዝነብርዎ ዘለዉ ናይ ተድላ ህይወት ብኸመይን ብዋጋ ናይ ካልኦት ሰባት ከም ዝመጸ ኣይርድኦምን ነይሩ። ቅድሚ 10 ዓመታት ኣብ ለንደን ኣብ ካፈ ኣቲኻ ሻሂ ክትሰትን ክትዘናጋዕን ኣብ ትኸደሉ፣ ነቲ ተስተማቕሮ ሻሂ ንምስራሕ ክንደይ ህንዳውያን ከም ዝሳቐዩሉ ኣይርድኣካን። ሎሚ ግን በቲ ዝተፈጥረ ቴክኖሎጂ ካብቲ ምዝመዛ ዝካየደሉ ርሑቓት ኣይኮናን። ነቲ ነስተማቕሮ ምቹእ ህይወትን ነቶም ሓያላት ዝኸውን ብልጽግናን ዝኽፈሎ ዘሎ ዋጋ ቅትለትን ምዝመዛን ኩሉ ዝፈልጦ ኮይኑ ኣሎ። እቲ ዝግበር ዘሎ ዓመጽ ምዃኑን ንምግባር ግን ዝበለጸን ዝተዓጻጸፈ መመሳመሲ ክቐርብ ኣለዎ። ዝተራቐቐ ዕንወትን ምኽንያትን ብምቕራብ ብዛዕባ እንርእዮን እንሰምዖን ዝፍጸም ዘሎ ሕማቕ ከም ዘይስምዓና ክግበር ይፍተን። እምበኣር ብዛዕባ ሰብ ኣብ ልዕሊ ሰብ ዝፍጽሞ ዘሎ ግፍዒ ሕማቕ ንኸይስምዓና ዝሓሸ ዝተዋደደ ሓቂ ክቐርብ ኣለዎ፣ ወይ እውን ቅያር ሓቂ ብተራ ኣዘራርባ ፕሮፓጋንዳ ክዳሎ ኣለዎ። እንተኾነ እቲ ዘሎ ምዕባለ ብዘየገድስ ወይ እቲ ዘሎ ዝእምን ፕሮፓጋንዳ ብዘየገድስ ሰባት ንኸምኦም ሰባት ንምቕታል ዝህብዎም መመሳመሲ ምኽንያት ካብቲ ዝሓለፈ ኣይተቐየረን። እቲ ዝቐርብ መመኽነይታታት እዚኦም ድሑራት እዮም፣ እዚኦም ኣሸበርቲ እዮም፣ ክወሩና ይመጹ ኣለዉ፣ ኒኩለር ቦምብ ኣለዎም እሞ ንኺድ ንዒራቕ ነጥቅዓያ ወዘተ። ወይ እውን ከምቲ ኣይስስ ዝገበሮ ብዘይክኦም ኩሉ ሰብ ዘይኣማኒ ወይ ኢንፊዳል ስለ ዝኾነ ኣምላኽ ንኻልኦት ሰባት ንኽቐትሉ፣ ክገዝኡን ደቂ ኣንስትዮ ክዕምጹን መሰል ሂቡና ኢሎም ይፍጽሙ። ብኻልእ ሸነኽ እስራኤላውያን ብኣምላኽ ዝተመረጽና ህዝቢ ኢና ኢሎም ዝሓስብሉ፣ ነቶም ኣምላኽ ዘይመረጾም ዝብልዎም ክቐትሉ ሓላል ምዃኑ ይሓስቡ። ንፕሮፓጋንዳ ብመርትዖ ሓቅን ክትስዕሮ ኣይከኣልን እዩ። ፕሮፓጋንዳ ስምዒታዊ እዩ ዝገብረካ። እቲ ስምዒት ድማ ቅጽበታዊ ስጉምቲ ንኽትወስድ ይደፋፍኣካ። ፕሮፓጋንዳ ርትዓዊ ኣተሓሳስባኻ ከይትጥቀመሉ ዝእምን ወይ ዘወናውን ሓሳብ እዩ። ተደናጊርካ ሚዛንካ ከም ዘይትሕሉ ይገብረካ። ንሓቂ ረሲዕኻ ነቲ ንሳቶም ዝደለይዎ ነገር ክትገብር ትድፋእ። ፕሮፓጋንዳ ሓሶት ጥራይ ኣይኮነን፣ ኣንፈትካ ከም ትስሕት ወይ ክትደናገር ዝገብር መሳርሒ እዩ። ሓንቲ ሓሳብ ብተደጋጋሚ ከም እትሕተት ይገብሩ። ንኣብነት ኣብዚ እስራኤል ኣብ ቃዛ ትገብሮ መጥቃዕቲ ተደጋጋሚት ሕቶ ኣላ። ተመጣጣኒ ግብረ መልሲ እንታይ እዩ? እስራኤል ገዛእ ርእሳ ክትከላኸል መሰል ኣለዋ ዶ? ንሓማስ ትኹንኖ ዶ? እስራኤል ክትሕሉ መሰል ኣለዋ ዶ? ጥቅምቲ 7 ዝተቖራረጹ ቆልዑ ኣንስትዮ ተዓሚጸን፣ ጥቅምቲ 7፣ ጥቅምቲ 7። ሓደ ሓሳብ ብተደጋጋሚ ምቕራብ ጌሽ ጋሎፒንግ ይበሃል። እዚ ማለት ሓደ ሓሳብ ሒዝካ ኣጸቢቕካ ብተደጋጋሚ ተቕርቦም። ካልእ ከም ዘይትሓስብ ወይ ከም ዘይትዛረብ ይገብረካ። እዚ ጋሽ ጋሎፒንግ ዝበሃል እዩ። እቲ ሓደ ወገን ኣንጻር እቲ ካልእ ንምድንጋር ተደጋጋሚ ናይ ሓሶት መደራግሕ ብምድርባይ ካብቲ ቀንዲ ነገር ከም ትወጽእ ምግባር እዩ። ኣብ ምዕራባውያን መራኸቢ ብዙሓን ከምዚ ዝበለ ኣቀራርባ መዓልታዊ ክፍጸም ይረኣዩ። እቲ ሜድያታት ብዛዕባ ግሉጽነት፣ ሓቅነት፣ ንጽህና ጋዜጠኛታት፣ ተሓታትነት ወይ ምዕባለ ኣስተምህሮ ዝህባ ሜድያታት ተገልቢጠን ብረቂቕ ኣገባብ ኣንጻርቲ ዝሰብክኦ ክገብራ ይውዕላ። ንኣብነት ከም በዓል ቢቢሲ፣ ሲኤንኤን ዝበላ ሜድያታት ዝህብዎ ኣርእስተ ዜና እንተተዓዚብና፣ 15 ሰባት ኣብ ቃዛ ተቐቲሎም ዝብል ይርከቦ። እንተኾነ መን ቀቲልዎም፣ ብኸመይ ተቐቲሎም ኣይገልጽን። እዚ ወትሩ ዝገብርዎ እዩ። ሓደ ኣብ ኒውዮርክ ታይምስ ኣብ 2014 ዝወጸ ንሓደ ናይ እስራኤል ሚሳኤል ኣብ ቃዛ ዝርከብ እንዳ ቡን እንዳ ሻሂ ሓሙሽተ ሰባት ዝቐተለ ፍጻመ እቲ ዜና ከምዚ ይንበብ። ሚሳኤል ኣብ ሓደ ካፈ ንተሓባበርቲ ረኺቡ። ኣብዚ እቲ ሕቶ እቲ ሚሳኤል ብኸመይ ረኺብዎም ንፈልጦ የብልናን። እንተዘይረኽቦም እንታይ ምኾኑ ንፈልጦ የብልናን። ኣብ ዎል ስትሪት ጆርናል ኣብ ጥቅምቲ 2023 ኣብ ዝወጸ ርእስቲ ዜና ድማ ኣብ ቃዛ ዝርከብ ቤተ ክርስቲያን ኦርቶዶክስ ቦምባ ተባሪዑ። እወ፣ ኣብ ቤተ እምነት ተኣምራት ይስራሕ እዩ። እንተኾነ ምዕራባውያን ሜድያታት ብዛዕባ ሃይማኖት ቅዱሳን ጽሑፋትን ተጠቂምካ ፖለቲካ ምስራሕ ምምኽናይን ኩናት ምጅማር ዘሕትት ምዃኑ ዝሰብካ ኣይኮናን። ብዛዕባ ምሩጻት ሕዝብታትን ክዛረባ ግን ኣይሓንኩን እዮም። ብዛዕባ ኣምላኽ ዝተመርጹ ሕዝብታት ክዛረቡ ከለዉ ብዛዕባ ኣየናይ ኣምላኽ እዮም ዝዛረቡ ዘለዉ? ናታቶም ኣምላኽ፣ ናትና ኣምላኽ? እቲ ዘገርም ኣብ ዘድለዮም እዋን ሃይማኖት ዝጥቀሙ ምዃኑ እዩ። ኣብ ዘድለዮም እዋን ንኣምላኽ ጸለምቲ ዘናሽዉ ክኾኑ ከለዉ፣ ናትካ ሃይማኖት ዓመጽ ዘለዎ እዩ፣ ሃይማኖትካ ጥንታዊን ድሑርን ወዘተ ይብሉ። እንተኾነ ኣብ ዝደለይዎ ኣምላኽ ድላዮም ክገብሩ ዝኽእሉ ንውሱናት ሕዝብታት መሪጾም እዮም ክብሉ ይስምዑ። ንሕና ምዕቡላት ኢና፣ ብዛዕባ ሃይማኖት ኣይግድሰናን እዩ ክብሉኻ ይጸንሑ እሞ፣ ብዛዕባ እስራኤል ክኸውን ከሎ ሃንደበት ናብ መጽሓፍ ቅዱስ ከይዶም ምሩጽ ህዝቢ ይብሉ። እቲ ሓሶታትን ንሓሶት መመኽነይታ ምቕራብን ተጠቂምካ ንኻልኦት ህዝቢ ምቕታልን ንመላእ ሕብረተሰብ ካብ ገጽ መሬት ምሕኻኽን መመሊሱ ዝደጋገም ፍጻመ እዩ። እዞም ዝስዕቡ ከም ኣብነት ክንጠቅስ ይከኣል። ኣብ 1898 ቅትለት ዌሊንግቶን፣ ኣብ 1906 ናይ ኣትላንታ ቅትለት፣ ኣብ 1921 ናይ ቶልሳ ቅትለት፣ ኣብ 1922 ናይ ፔሪ ፍሎሪዳ ቅትለት፣ ኣብ 1923 ናይ ሮስውድ ፍሎሪዳ፣ ኣብ 1931 ናይ ኣወዳት ስኮትስበርግ ኣላባማ። እዚኣቶም ኣንጻር ጸለምቲ ኣብ ኣሜሪካ ዝተፈጸሙ ናይ ህዝቢ ቅትለት እዮም። መበገሲ ናይዞም ቅትለታት ተመሳሳሊ እዩ። በለካ ለኽዓካ። ገለገለ ጸለምቲ ኣዋልድ ዓሚጾም ወይ ጸለምቲ ንጻዕዱ ደቂ ኣንስትዮ ኣዋሪዶም ዝብል እዩ ነይሩ። በዚ ምኽንያት ጻዕዱ ኣሜሪካውያን ንጸለምቲ ክቐትሉ፣ ክሳቐዩ፣ ንብምሉእ ማሕበረሰብ ካብ ዝነብርዎ ከፈናቕሉ፣ ገዛውቶምን ዝግልገልሉ ሆስፒታላትን ኣብያተ ትምህርትን ከንድዱ ምኽንያት ረኺቦም። እዚ ኣሕቢርካ ብዘይ ኣፈላላይን ምቕጻዕ፣ ጾታዊ ምኽንያት ምኽሰስን ብጉጉይ ሓበሬታ ምፍንቓልን ኣስዒቡ እዩ። ኣብዚ እዋን እዚ እንተኾነ ሰባት ብዛዕባ ፍትሓውነት ክዛረቡ ካብ ዝጅምሩ እዋን ተመሳሳሊ ክሲ እዩ ዝቐርበሎም። ጸለምቲ ፍትሕን ማሕበርነትን ክግስግስ ኣብ ዝጠርዕሉ እዋን እሞ ገለ ጻዕዱ ክድግፍዎም ኣብ ዝፍትንሉ ሽም መወሃቦም። ንሱ ድማ ዓሌቶም ዝኸድዑ፣ ጻዕድነቶም ዝጸልኡ፣ ኣሜሪካውነቶም ዝጸልኡ ይበሃሉ። ሎሚ ብተመሳሳሊ ህዝቢ ኣይሁድ ኣንጻር ገበን ኩናት እስራኤል ኣብ ዝለዓዓለሉ ኣይሁድነቶም ዝጸልኡ ሰባት ይበሃሉ። እዚ ክሳብ ኣይሁድ ዝኾንካ ይኹን ዘገድስ ኣይኮነን። ሓደ ነቲ ኣዋጅ ኣህጉራዊ ሰብኣዊ መሰላት ወይ ዲክላሬሽን ኦፍ ሁማን ራይትስ ዝጸሓፈ ስቴቨን ሃሰል፣ ኣይሁዳዊን ውጹእ መዓት ሆሎኮስት ኣባል ፈረንሳ ዝነበረ፣ ምስ ቃልሲ ፍልስጤማውያን ኮይኑ ደው ምስ በለ ጸረ ሴማዊ ዝብል ስም ኣጠሚቖሞ። ነቲ ብእስራኤል ዝተፈጸመ ግፍዕታት ዝተቓወሙ ፖለቲከኛታት፣ ተዋሳእቲ፣ ወታደራት እስራኤል ዝነበሩ ዋላ ራባያት ኣይሁድ ኣይሁዳውነቶም ዝጸልኡን ጸረ ሰማውያንን ተባሂሎም ይጽውዑ። እዚ ነቲ ዝግበር ዝርርባት ንምዕጻው ዝግበር ዝበለጸ መሳርሒ እዩ። ንገዛ ርእሰይ ተመሳሳሊ ስም ተዋሂብኒ እዩ። ኣንጻሮም ደው ስለ ዝበልኩ ጸላኢ ኣይሁድ፣ ጸረ ሴማውነት፣ ብሚስጥር ኣባል ሙስሊም ብራዘርስ ተባሂለ። እንተኾነ ነዚ ለሚድዮ እየ። ቅድሚ 13 ዓመት ኣብ ግብጺ ነቲ ናይ ሳታየር ሾው ኣብ ዝገብረሉ ዝነበርኩ እዋን በቲ ዝነበረኒ ኣረኣእያ ዘይኣማኒ ወይ ኢንፊዳል ከዳዕ፣ ብሚስጥር ኣባል ኣይሁድ፣ ናይ ታሕቲ ታሕቲ ወኪል ሞሳድ፣ ንግብጺ ንኸውድቕ ናብ ኮሜዲ ስራሕ ብምስራሕ ብጆን ሴታወርት ዝተመልመለ ኣባል ሲኣይኤ ተባሂለ። በዚ ምኽንያት ወትሩ ኣብ ኩሉ ነገራት ምስ ተኻሓድኩ እየ። እወ፣ ሳታየር ወይ ብኮሜዲ ጌርካ ምውቃስ ዓቢ ስግኣት ንፕሮፓጋንዳ እዩ። ምኽንያቱ እቶም ብሓሶትን ብምፍርራሕን ንሕዝብታት ክምዝምዙን ክጽልሙን ዝረኣዩ ሳታየራት መንጸሮር ከም ዝኾንዎም ይፈልጡ እዮም። ምኽንያቱ ንሓደ ነቲ ዝገብሮ ነገር እንተስሒቕካዮ ከም ዘይትፈርሖ ኣረጋጊጽካሉ ኣለኻ ማለት እዩ። ነቲ ሓሶቶም ዕርቃኑ እንተውጺኻዮ ዝረግጹሉ ኣእጋር ተስእኖም ኣለኻ ማለት እዩ። ርትዓዊ ኣተሓሳስባ ሒዝካ ብመስሓቕ ዝመስል ነቲ ዝዛረብዎ ነጥብታት እንተቕሊልካዮ ገዛእ ርእሱ እዩ ዝፍንጀር። ክትብድሆም ኣየድልየካን እዩ። ምኽንያቱ ከምኡ እንተጌርካ ነቲ ክገብርዎ ዝሓስቡ ተበላሽወሎም ኣለኻ ማለት እዩ። ንሓደ ሕብረተሰብ ከጥፍእዎ እንተደለዮም ፈለማ ብድሑራት፣ ቀተልቲ፣ ኣሸበርቲ ዝብል ስም ኣጠሚቖም ትሕቲ ሰብ ኮይኖም ከም ዝረኣዩ ክገብሩ ኣለዎም። ብድሕሪ እዚ ነፍሲ ወከፍ ነዚኦም ብምጥፍኦም ጥራይ ጽቡቕ ክስምዖ ከም ዝኽእል ይገብሩ። ነዚ ተግባራቶም በብእዋኑ እንተቃሊዕኻዮ፣ ነቲ ዝገብሮ ዘለኹ ሰባት ከም ዝፈልጥዎ ብምግባር ንምንታይ ዓላማይ ተባላሽወለይ ኢሎም እዮም ዝሓስቡ። ኣሜሪካውያን ንጸለምቲ ከምኡ እዮም ገይሮሞም። ብሪጣንያውያን ንህንዳውያን ከምዚ እዮም ገይሮሞም። ምዕራባውያን ንዒራቕ ፈለማ ሓሶት ኣብሊኾም ፕሮፓጋንዳ ትሕቲ ሰብ ድሕሪ ምግባሮም እዮም ህዝቢ ኣሕሊቖም። እንተኾነ ርትዓዊ ንምዃን ጸዓዱ ጥራይ ኣይኮኑን ኣንጻር ጸለምትን ብናዊ ሕብሮም ሰባት ከምኡ ዝገብሩ። ጸለምትን ኤሽያውያን እውን ኣብ ታሪኽ ኣብ ልዕሊ ካልኦት ህዝብታት ጭካንኦም ኣርእዮም እዮም። ታሪኽ ደቂ ሰብ ዓቢ መርዚ ዝተፍእ ጨፍላቒ ዝምድና ዘለዎ እዩ። ኣብዚ ሕጂ እዋን እዚ ጭካነ ብጸዓዱ ዝፍጸም ዘሎ ነዛ ዘለናያ ዓለም ንሶም ይገዝእዋ ስለ ዘለዉ ጥራይ እዩ። እዚ ዝገብርዎ ዘለዉ ድማ ብልዑል ቴክኖሎጂ ኣዝዩ ብዘፍርሕ መሳርሕን እዩ። በዚ ድማ እቲ ዝፍጸም ዕንወትን ሕልቂትን ኣዝዩ ዝለዓለ፣ እቲ ዕንወት ድማ ኣዝዩ ኣድማዒን እዩ። ሎሚ ሰይፈይ መዚዘ ከብድኻ ቀዲደ ቀትለካ ኣየድልየንን እዩ። ብድሕሪ መስኮት ኮምፒተር ኮፍ ኢለ መላጉም ብምጥውዋቕ መላእ ዓዲ ክዕንው ይኽእል። ሎሚ ምዕቡል ቴክኖሎጂ ካብቲ ደም ዝፋሰሰሉ ከባቢ ርሒቖም ንደቂ ሰባት ካብ ሰብኣውነት ኣዝዮም ክርሕቑን ብዝያዳ ክጠፍኡን ገይሮም ይርከቡ። ሎሚ ሰባት በቲ ዝትኩስዎ ሚሳኤል መጥቃዕትታት ድሮናትን ንጸላእቶም ከም እንስሳ ቀቲሎም ናብ ዘበነ እምኒ ከም ዝቕይርዎም ብሓበንን ደጋጊሞም ክዛረቡ ይስምዑ ኣለዉ። እቲ ጸገም ንሰብ ከም እንስሳ ክትርእዮ እንተጀሚርካ ንባዕልኻ ናብ እንስሳ ኢኻ ትቕየር። ሓደ ሰብ ነቲ ካልእ ብኻራ እንተኣጥቂዕዎ ግብረ ሽበራ ይጽዋዕ። ሓንቲ 64 ሚልዮን ዶላር ናይ ዝዋግኣ F-16 መላጎም ኣብ ገዛይ ኮይነ ጠዊቐ 16,084 መጠነ ብዙሕ ዕላማ ዝወቅዕ ቦምባታት ኣብ መንበሪ ኣባይቲ ክዘንብ ኣዚዘ 200 ሰባት ምቕታል ግን ግብረ ሽበራ ኣይሕሰብን እዩ። እዚ ውግእ ኢሎም እዮም ዝጽውዕዎ። በዚ ዝመጽእ ቅትለት ሰባት ላኼማ ዘይተርፍ ውጽኢት ኩናት ተባሂሉ እዩ ዝግለጽ። ንሰባት ካብ ርሑቕ ክሓልቁ ምግባር ምቹእ ኩነታት ተፈጢሩ ኣሎ። ብድሕሪ ናይ ኮምፒተር መሳኹቲ ኮፍ ኢልካ ነቶም ኣብ ጥቓኻ ዘይትርእዮም ሰባት ከም እንስሳ ክትኩስትሮም ቀሊል ምቹእ ኮይኑ ኣሎ። እቲ ጸገም ዝመጽእ እቲ መስኮት ኮምፒተራት ምስ ተኣለየ፣ እቲ ጥይት ዘይንኩሎ መናድቕ ምስ ፈረሰ፣ ነቲ ዝፈጠርካዮ ነገራት ፊት ንፊት ክትገጥሞ ኢኻ። ናብ ዘበነ እምኒ ከም ዝቕየር ጌርካ ብቦምባታት ዝደብደብካዮም ናብ ድሑራት ዘበነ እምኒ ዝነበሩ ጨካናት ኮይኖም ተቐይሮም ክመጹኻ እዮም። ከም ኣራዊት ጌርካ ዝሓዝካዮም ተመሊሶም ከም ኣራዊት መጺኦም ከጥቅዑኻ እዮም። እዚ ኩሉ ኮይኑ ግና ኣብዚ ዘሎ ዓለም ምንባር ከም ዕድለኛ ምዃን ዝቑጸረሉ ነገር ኣሎ። ዝሓሸ ህይወት ንምንባር ቀሊል፣ ንኹሉ ዝጥዕምን ኣብ ገሊኡ ዘዘናግዕ ክኢላዊ ፈጠራታት ብሰብ ተፈጢሮም ኣለዉ። እንተኾነ በቲ ወዲ ሰብ ዝፈጠሮ ቴክኖሎጂ ተጠቂም ንኸማኻ ሰብ ምጽላእ፣ ኣድልዎ ምግባር፣ ገዛእ ርእስኻ ምጥፋእ ግን ኣዝዩ ዘፍርሕ ተርእዮ ኮይኑ ይርከብ። ኩሉ ሰብ ሓደ ምዃኑ ናብ ምርድዳእ ክንዓቢ ተስፋ እገብር። ንኻልኦት ሰባት ወይ ሕዝቢ ንምምዝማዝን ንምቕታልን ክሳዕ ክንደይ ሓያላት ምዃንና ክስምዓና ይኽእል ይኸውን። ክርድኣና ዘለዎ ግን ንገዛእ ሰብኣውነትና ንቐትል ኢና ዘሎና። እቶም ንሕበነሎም መራሕትና ንኹሉ ሰብኣውነት ዝዕብዩ፣ ንኹሉ ሰብ ዝሕግዙ፣ ነቲ ዝረኽብዎ ስምን ክብርን ብዋጋ ዓመጽ ካልኦት ዝመጽእ ዘይኮነ፣ ንኹሉ ጽቡቕ ዝሓስቡን ክኸውን ንትስፎ። ሰናይ ክፍለ።